أبراهام كام مدري كران كاب هزبخا تفليخا وصا نبت أنا زرئية كام مدري مدركان عندما أتو بسم آبن والدن منفس قدسن حدا أملاخ آمن آمين سماين مدرن عوشت زركبون زفتر اجزئابيهر مسجن كهالي سعاري وهابي يقرب هالي لواه أقدمو زنبرة نزل عالم زنبر زسعانو زيلا نسويو قويتاي بدلين حتياتين يقرأ نختب للي بحيلنت كان بمفره جرمخان بمنجست خان بهبوبنت كان لمنك كاللهو قويتاي سبنتي نمقطع الكونة نمرحان اتحممن اتفوسن نسخاي خمو لعلتن تنعتن بزخونت قلتم كحلوني قويتاي بزفتسن كوا كل بدل بدي لك يمو يقرب للي حتياتيون حدق اللي قويتاي نأي غاري بغنعت منقدي مرحيا قويتاي رداني أرحنا نمبر نافتناي تتوني قويتاي كابز فرهو كل نجر حلوني أرحناني فقادكا نمفتساون نابسناي نجر مرحني نسيطانن سراويتون كباير حقوم بقرمخان بهبوبنت كان كاب قطعا نقوس أرحناني قويتاي فقر أحاو هابني نسخايخا تسفاين فتسوم امنتين عبجزي شجري رداني لزال عالم نعاخا مسجانا يقبا بحقي آمين مأنتانا وينعنا أرآيا نخخون بسبنتو 4 معالتن 4 ليتن نزصوما فقر ملكوت سلام بل عبل علي زبان كيروبيل نزنبر نسو بأرآيا سبنتو عب زبان قلقل نزتسعنا فقر ملكوت سلام بل سماي زفانو مدرون مرقت اقرو انها اللوى بتحت الناو اقر دك مزامرتو نزحات ابا فقر ملكوت سلام بل عمت انياتات زكاتل زيد هسس حول لسان اسات بسلطانو وي بملكوتو زعاسر نسو نعانا كم مأسرتي موت نخفت حنا بسبنتو تأسر متأمتأمياو حوي مقول بابيون نتأبرع برك إزخونا نسو بسبنتو كي حكم جالبسا نعانا كبر منقستو نخقوانا تفنا أخليل هيوتن ورق رأس مرحانيتن نخشلمنا عبرئسو أخليل شوق نسقلا فقر ملكوت سلام بل اللي في آيلافات زخونو إساتاويان ملاختي عبزريو نزقومو نقوس سماين مدرن أباد باباي بيلاطوس نزقوما فقر ملكوت سلام بل ندنقل ماريام حريو محدريو نزقبر ناي برهانات نمرآيو زي كال ركيق حو نزخونا فقر ملكوت سلام بل بنت أبرع قط موسى زبره نسو بنبي زباني نمغرفت قطعي نمصفعتها بكتب هيلو بستنقرلو نزين مفتسام انتانا كبل بسبنتو قطو تتصفعه زبانون تقرفه ودسب زيد هسسو مفره ناي آريام رسني نمقدسو كابرهانات نزسرحه فقر ملكوت سلام بل منتانا ناي دنقل ماريام سقال بيسو ورستي منقستو نخ قبرنا ببتر حلات رئيسو توقع وحايزن بحرتاتن عين ماياتن نزفتر فقر ملكوت سلام بل بزي زخونا نزت أمقو زروي نسو نايهي وتفلفالن كلو بلسان نبي داويد أبلعي حموت قبرو عمستي متسيت ويمرير حوسو تبهيلو زتنقران من فتسام بسبنتو نزبتحو ناي مايت امئي مسكربة زتحواوسا مرير حموت استيوو فتسوم زخونا ناي تحتنا أفدقة نعانا نخفتلنا وينخرئنا الناس عرفوه زي تتعرفه مكرانا وردلو نزيك إيام فقر ملكوت سلام بل تألا مراقو كأبيقو عين سور نزبره عيهود رخص مراقوم أبقتو طف إنا بللو نزتعقسه فقر ملكوت سلام بل عبلع الوغنو نزحادرت مرقم نخطف ناي أوريت مرقم تسكيمو أبلع المسكال نستسقله فقر ملكوت سلام بل نعانا كم مجزاتي بدل نزعان خوتنا قدوسات أيغارو محياوي تأداون
بحاتين نستشنكرا فكرة ملكوت سلام بل قنو بخينات توقيقو نصح دمن ماين نزفسسلنا فكرة ملكوت سلام بل كم سب بسب النوت موتا تكبرة هياو كم مخانو ناي وين سقران كم زقدفو حيال سب زتنسأ فكرة ملكوت سلام بل لسب النتو بملكوتو النات سنانع نزخلو حمامات مسكال بجزاء فقادو نستقبل فكرة ملكوت سلام بل ملكوت جن نسب النتو بكل نجر أصنع عنبر أحممن بزي مقدال بزي موساخ ملكوت مستسبت حدا مخانو أأمن ካብ ድንግል ማርያም ብዝለበሶ ስጋ ሕማሙን ሞቱን ስቅለቱን ትንሳኤኡን ናብ ሰማይ ምዕራጉን ካብ አቡኡ ከይተፈልየ ኣብ የማን አቡኡ ምንባሩ ኣኣምን ህላዊኡ ኣብ የማን አቡኡ እግዚአብሔር ኣብ ኣቐዲሙ ዝነበረ እዩ። ዳግም እውን ምስ ኣብን ምስ መንፈስ ቅዱስን በዓል መፍርህ ብዝኾነ ግርማ ዕቤቱን ምምፁን ኣኣምን ብልሳን ኩሉ ፍጥረት ንዕኡ ፍጹም ምስጋና ይግባእ ንዘለዓለም አሜን። ናተይ እውን ፍጹም እምነተይ እዚ እዩ። ሓጥእ እኳ እንተኾንኩ ኣምልኾተ ሥላሴ ኣይሓድግን ወይ ኣይክሕድን። ጻድቕ እውን እንተኾንኩ እምነተይ ብሃይማኖት ሥላሴ ኣጽንዕ። ዳግም እውን ኣብዛ ዓለም ብሂወት ኣብ ዝነብረሉ ብሃይማኖት ሥላሴ ጸኒዐ እነብር። ብትእዛዝ ቅድስ ሥላሴ ካብ ዝሓላፈ ዓለም እንተተጸዋዕኩ እኳ ብዝሓስክዎ ሃይማኖት ኣብ ቅድሚ ስሉስ ቅዱስ ደው ክብልየ። ዘማዊ እውን እንተኾንኩ ንሥላሴ ብምእማን ርእሰይ ናብ ካህን ከመርምርየ። ብጭቃ ሓጢአት እንተረሳሕኩ ኣብ ባሕሪ ምሕረት ሥላሴ ክሕጸብየ። ከሓዲ ወይ ሓሳዊ እንተኾንኩውን እምነተይ ኣብ ሥላሴ እዩ። ሓጢአት ብምግባር እንተሓመምኩውን ኣርዑት ሞተይ ሥላሴ እዮም። ካብ ወገን ሰብ ዝኾነ ይኹን ናይ ሥላሴ ፍቕሪ ክሕድገኒ ዝኽእል የለን። ብሥላሴ ልበይ ኣጽንዕ። ሥላሴ ናይ ሃይማኖተይ ምልክት እዩ። ብጀካ ሥላሴ ካልእ ተስፋ የብለይን። ብጀካ ሥላሴ ሓይሊ ወይ ድማ ዓወት የብለይን። بزي فقاد سلاسي ناي مدحان تسفاي بلين أنا حاتئن بدلنيان بزناي سلاسي ملكوت نفسين سقاين أمحتن نحات مصدا ناي سلاسي سلطانيو لزدان نسام قداس نزرخس من صح ناي سلاسي سلطانيو بسماين بمدرن بيبسن ببحرن نسلاسي أقلقلوت مسغانا يقبا أبلعلو كل فترة سورون قولتن زخوان سلطان نزلوو منقست سلاسي فتسوم أقلقلوتن مئزازن يقبا نزل عالم آمين كنملخو نعانا نزفتر እግዚአብሔር مسغانا يقبا مدحانيت نزخوانة عدينا ماريان ولاريتا أملاك مسغانا يقبا هاي لتوان اتسا مدحانيت نزخوانة مسكال كريستوس مسغانا يقبا نبؤو حدا ودو والد نزخوانة እግዚአብሔር آب مسغانا يقبا ፍልጠት ንዝገልጽ ንኣብ ሓደ ወዱ ንዝኾነ እግዚአብሔር ወልድ ምስጋና ይግባእ። ንዝሓዘኑ ንዘጸናንዕ ቅዱስ መንፈስ ጰራቅሊጦስ ምስጋና ይግባእ። ኣብ ብህላዊው ኣምላኽ ክኸውን እንከሎ መንበሩ ድማ ምስ ወልድን ምስ መንፈስ ቅዱስን ትኽክል እዩ። ወልድ እውን ብህልውናኡ ኣምላኽ ክኸውን እንከሎ መንበሩ ምስ ኣብን መንፈስ ቅዱስን ትኽክል እዩ። መንፈስ ቅዱስ እውን ብህልውናኡ ኣምላኽ ክኸውን እንከሎ መንበሩ ድማ ምስ ኣብን ምስ ወልድን ትኽክል እዩ። እምበኣር ኣብ ሓደ ዙፋን ብዘይ ምክፍፋል ወይ ምፍልላይ ኣብ ሓደ መለኮት ሰለስተ ኣካላት ከም ዘሎ ንኣምን። ፍልልይ ንዘይብሉ ሓድነት ሥላሴ ምስጋና ይግባእ። ናብ ክልተ ንዘይከፋፈል መለኮት ስሉስ ምስጋና ይግባእ። ብፍቓድ ንዘይፈላለ ልቦና ሥላሴ ምስጋና ይግባእ። ንዘይምርመር ህልውና ሥላሴ ምስጋና ይግባእ። ናይ ሰማይ ስሕበት ናይ ሰማይ ኣድማስ ንዘይውስኖ ኣካል ሥላሴ ምስጋና ይግባእ። ንዘይፍለጥ ጥንታውነት ሥላሴ ምስጋና ይግባእ። ካብ ሰለስተ ናብ ክልተ ንዘይትሕት ሰለስትነት ሥላሴ ምስጋና ይግባእ። ካብ ሰለስተ ናብ ኣርባዕተ ንዘይድይብ ሰለስትነት ሥላሴ ምስጋና ይግባእ። ፍጻሜ ንዘይብሉ መንግሥተ ሥላሴ ምስጋና ይግባእ። ካብ ጥፍኣት ንዘድሕን ምሕረት ሥላሴ ምስጋና ይግባእ። ተዛሪብካ ንዘይውዳእ ምሕረት ሥላሴ ምስጋና ይግባእ። ልቢ ንዝሕጉስ ሕልና ንዘነቓቕሕ ተድላ ሥላሴ ምስጋና ይግባእ። ኣብ ወልድ መንፈስ ቅዱስ ምሉእ በኩለሄ ሥላሴ ብነጸብራቕ ዝተኸበ እዩ። ኤሎሄ ኤሎሄ ብምባል ንሥላሴ ምስጋና ይግባእ። ኦ ስሉስ ቅዱስ ንዓይኒ ባርያኹም ካብ መከራ ሥጋ ካብ መከራ ነፍሲ ኣድሕኑኒ። ናይ ኣብን ናይ ወልድን ናይ መንፈስ ቅዱስን ሳሂሎም ሃብተ ረድኤቶም ምስ ብፁዕ ወቅዱስ አቡነ አንጦንዮስ ምስ ኩልና ህዝበ ክርስቲያን ንዘለዓለም ጸኒዑ ይንበር አሜን። ሥላሴ ዝገበርዎ ተኣምር ድማ እዝዩ። ኣብ ሃገረ ግሪኽ ካብ ህፃንነቱ ጀሚሩ ብፍቕሪ ዝሙት ዝተነድፈ ሓደ ሰብ ነበረ።
ሕጊ እግዚኣብሔርን ፈጺሙ ኣይፈልጥን ነበረ። ካብ ዕለታት ሓደ መዓልቲ ጓል መኮነን ናብኡ ከምዚ ክትብል ለኣኸትሉ ሓወይ ስለ ብዝሒ ሽግርካ ብልብኻ ዝሓሰብካያ ኩሉ ክፍጽመልካ እሞ ቀልጢፍካ ናባይ ንዓ በለቶ። ንሱ ድማ ብተሃዋኽ ናብኣ ኸይዱ ብምልማን ከምዚ ክብል ሓተታ እንሆ ኣነ ዝመጻኹ ምሳኺ ንምርኻብ ይበላ እንሆ ስነ መልክዕኪ ቅልጣፈ ዘረባኺ ማሪኹኒ ይበላ። ንሳ ድማ ንምንታይ ከምዚ እትብለኒ ጽቡቕ ግብሪ ኣይኮነን በለቶ። ኣንተ ሓወይ ኣነ ዝጸዋዕኩኻ ጸጊምካ ስለ ዝሰማዕኩ ብስማ ጋእዝተ ስላሴ ካብ ዘለኒ ገንዘብ ምጽዋት ክህበካ እዩ ነይሩ በለቶ። ንምንታይ ነገር ንስኻ ብኸንቱ ውዳሴ ዘረባኻ ተጸብቕ ካብ ጎሮሮ ዘማዊ ሰብ ጸባይ ፍልፍል ካብ ከናፍሩ እውን ወለላ መዓርየን ጠብጥቢ እሞ ስለ ዝኾነ ድማ ኣንታ ዘማዊ ሰብ ከመይ ንነፍሰይ ኣብ ባሕሪ ሓጢኣት ከተጥሕላ ፈተኻ በለቶ። ድሕሪዚ ዝተፈተኻ ሓብተይ ዝለመንክኹ ኩሉ ንኽትፍጽምለይ ኣሓተክለኹ እሞ እግዚኣብሔር ከም ምጽዋት ገይሩ ክሓስበልኪ በላ። ዳግም እውን በዛ ዓይነት ግብሪ ወይ ነገር ክመውት ቁርብ እኳ ኣይሕዝነክንዶ በላ። ንሳ ድማ ሓወይ ካብ ዝውለድ ጀሚረ ሰብ ዝበልዖን ዝሰትዮን ብምስኣን ይመውት እምበር ግብረ ዝሙት ሲኢኑ ዝሞተ ኣይረኣኹን በለቶ። ደጊሙ እውን ዝተፈተኺ እመቤት ብኣኻ ሓፊረ ከይምለስ እሞ ግብረ ዝሙት ብምስኣን ነፍሰይ ቅድሚ ምውፅኣ ብስም ስላሴ ዝፈጠሩኺ ብሓደ ክንድቅስ እልምነክለኹ በላ። ንሳ ድማ ምሳይ ብግብረ ዝሙት ካብ እትድቅስ ነፍስኻ ካብ ስጋኻ ክትፍለይ ሕሸካ እንሆ በዚ ምኽንያት ናብ መንግሥተ ሰማይ ስለ እተኣቱ በለቶ። ንሱ ድማ ግብረ ዝሙት ምስ ፈጸምኩ ብድሕሪኡ ናብ ካህን ከይደ ኃጢአተይ ብምንጋር ንስሐ ቅበል በላ። አንታ ዘማዊ ናብ ካህን ቅድሚ መኻድካ እንታይ ከም ዝረኸበካ ትፈልጥ ዲኻ? ስላሴ ምናልባት ብድንገት እንተጸውዑኻ ወይ እንተሞትካ ኣብ ቅድሚኦም ደው ምስ በልካ እንታይ ክትምልስ ኢኻ በለቶ። ንሱ ድማ ነዚ ነገር ዝሰሚዑ ጽቡቕ እመቤት ሰናይ ምኽሪ መኺርክኒ እንሆ ድማ ማህያዊን ዝኾነ ቃልክን መንፈሳውን ዝኾነ ምኽርኽን ተቐቢለየለኹ በላ። ከምዚ ምስ በላ ድማ ብድሕሪኡ ናብ ሃገሩ ተመሊሱ ኸደ። ናብ ሃገሩ ኣብ ዝኸደሉ ግዜ መላእክተ ጽልመት ሸፋቱ ሰባት ተመሲሎም ኣብ መንገዲ ተጸበይዎ። ኣብ ጎኑ ብኹናት ወጊኦም ቀተልዎ እሞ እዛ ነፍሲ እዚኣ እናትና ብጽሒት እያ ኣብ ግብረ ዝሙት ስለ ዝረኸብናያ ብምባል ነፍሱ ሒዞማ ኸዱ። እንተኾነ ግን መላእክተ ብርሃን መጺኦም እዛ ነፍሲ እዚኣ ክፉእ ነገር ስለ ዘይሰርሐት ናትና እያ፣ ንስኻትኩም ግን ከም ሽፍታ ኣብ መንገዲ ሓሊኹም ነዚ ሰብ እዚ ቀቲልኩም እምበር ብምባል ናብ ስላሴ ቅረብዋ። መላእክቲ ጽልመት እውን እዚኣ ነፍሲ እዚኣ ብልባ ግብረ ዝሙት ክትሓስብ ስለ ዝረኸብናያ ናትና እያ ክብሉ መለሱ። መላእክተ ብርሃን ከዓ ሰብ ብምፍጻም እምበር ብሓሳብ ኣይፍረድን ወይ ኣይኩነንን ይበልዎ። ስለዚ ድማ ስላሴ እዛ ነፍሲ እዚኣ ክትኩነን ኣይግባኣን እዩ፣ እንተኾነ ግን ነፍሱ ተመሊሳ ምስ ስጉኡ ትወሃድ ክብሉ ፈረዱ። ሽዑ እቲ ብኢድ ሸፋቱ ዝሞተ ሰብ ተንስአ፣ ብድሕሪኡ ናብ ሃገረ ግሪኽ ከደ። ኣብ መንገዱ ዝረኸቦ ነገርን ብመላእክተ ጽልመት ዝበጽሑ ሓደጋን ነቶም ደቂ ሃገር ነገሮም። ነገሥታት ዓለም ስላሴ ከዓ ካብ ሞት ጥፍኣት ከም ዘድሓንዎ ኣረድኦም። ሰብ ጽርኢ ነዚ ምስ ሰምዑ ፈጺሞም ተገረሙ። ክሳብ ሎሚ ድማ ስመሄራን ስላሴ ብፍጹም ምስጋና እናመስገኑ ይነብሩ። ሳይሎም ሃብተ ረድኤቶም ምስ ብፁዕ ወቅዱስ አቡነ እንጠንዮስ ምስ ኩልና ህዝበ ክርስቲያን ምስ አገልጋሊኦም ንዘለዓለም ጸኒዑ ይንበር አሜን።